በዚሁ ተሰናበትን። ሰላም ደህና ሰላም ጥዕና ሃበለይ ከመይ ተምሲኡ ዝኸበርኩም ሰማዕቲ ሎም ሰንበት 16 ነሓሰ 2013 ወይ ድማ 22 ነሓሰ 2021 እዩ። እንኳዕ ንበዓል ኣሸንዳ ወይ ድማ ማርያ ኣብፅሓኩም ንብል። ንሎም ሰንበት ካብቲ ዝሓለፈ ሰሙን ዝተመሓላለፉ ዝተፈላለዩ መደባት ነቶም ቀንዲ ሒዝናልኩም ቀሪብና ኣለና። ሰራፍሳይ ብምልላይ ምሳኹም ክጸንሒ ምክታልኩም ንዕድም። ኣብ ሰሜን ወሎ ወረዳ ቆቦ ኣጋምሳ ኣብ ዝተባህለት ቁሸት ዕጡቋት ሕወሓት ጅምላዊ ጭፍጨፋ ፈጺሞም ክብል ክልላዊ መንግስቲ ኣምሓራ ክስ ኣስሚዑ። ወሃቢ ቃል ክልል ኣምሓራ ኣቶ ግዛቸው ሙሉነህ ሎሚ ኣብ ባህር ዳር ንጋዜጠኛታት ኣብ ዝሃብዎ መግለጺ ተፈጺሞም ዝተባህሉ ጅምላዊ ጭፍጨፋ ብዝተዋሃደ መልክዕ ንዓለም ለኸ ማሕበረሰብ ንምቕራብ ብሰብ ሞያ ይጽንዕ ኣሎ ኢሉ። ኣስቴር ምስጋናው ካብ ባህር ዳር ንዝለኣኸቶ ሪፖርት ተወልደ ወልደ ገብርኤል ከቕርቦ እዩ። መንግስቲ ኢትዮጵያ ብኣሸባርነት ዝመደቦ ሕወሓት ጭፍጨፋ ይፍጽም ኣሎ እናበለ ክልል ኣምሓራ ብተደጋጋሚ ክኸስስ ጸኒሑ። ሕጂ እውን ኣብ ቁሸት ኣጋምሳ ሕወሓት ጭፍጨፋ ፈጺሙሎ ዝበለ ወሃቢ ቃል ክልል ኣምሓራ ኣቶ ግዛቸው ሙሉነህ ብዛዕባ እቲ መጥቃዕቲ ንዓለም ለኸ ማሕበረሰብ መረዳእታ ንምቕራብ ንዳሎ ኣለና ኢሉ። እቲ ወሃቢ ቃል ክልል ኣምሓራ ብምውሳኽ ብፌደራል መንግስቲ ኣሸባሪ ተባሂሉ ዝተመደበ ሕወሓት እቲ ኩናት ህዝባዊ ኢሉ ድሕሪ ምእዋጁ ኣብ ክልል ኣምሓራ ናብ ብርክት ዝበሉ ከባቢታት ሰሊኹ ብምእታው ንጹሓን ክቐትል ንደቂ ኣንስትዮ ክደፍር ንብረት ክዘርፍ ዝተዓዘቡ ነበርቲ ናብቲ ክልል ኣምሓራ እውን ህዝባዊ ኩናት ኢሉ ዝጸውዖ ተጸንቢሮም ኣለዉ ኢሉ። ክልል ኣምሓራ ነቶም ሰሊኾም ኣትዮም ኣብ ልዕሊ ህዝቢ ኣምሓራ ጉድኣት ንምውራድ ዝሰርሑን ንናይ ውሽጢ ሰርሕታትን ኣይንጻወሮምን ኢና ይብል ኣቶ ግዛቸው ኣስዒቡ። እዚ ከምዚ ኢሉ እንከሎ ሎሚ ድሕሪ ቀትሪ ሚድያታት እቲ ክልል ኣብ ዝሃብኦ ሓበሬታ ሰራዊት ምክልኻልን ሓይልታት ጸጥታ ክልል ኣምሓራን ገለ ከባቢታት ከም ዝተቆጻጸረ ካብኦም ድማ ጋሸና፣ እስታይሽ፣ ቀበሮ ሜዳ፣ ኣሁን ተገኝ፣ ኮን፣ ሓሙሲትን ኣርቢትን ዝበሃሉ ከባቢታት ኣብ ቁጽጽር ምእታወን ጠቒሱሎም ምክትል ኣዛዚ ፍሉይ ሓይሊ ኣምሓራ ኮሚሽነር ቢሰጥ ጌታሁን ብዛዕባ ዝን ብዛዕባ ካልኦት ብመራኸቢ ብዙሓን ዝወፁ ዘለዉ ክስታትን ብዝምልከት መንግስቲ ተበቲኖም እዮም ኣብ ትግራይ ስልጣን ዘለዎ ግዝያዊ ምምሕዳር እዩ ዝብሎም ንባዕሎም ግን መንግስቲ ትግራይ ኢሎም ናይ ዝጽውዑ ሰበስልጣን ወከልቲ ምላሽ ክህቡና ጻዕርታት ነካይዳ ኣለና። እንተኾነ ግን ምላሽ ኣብ መቐለ ይዳሎ ከም ዘሎን ምስ በጽሖም ምላሽ ክህቡና ምዃኖምን ገሊጾምልና ኣለዉ። እዚ ከምዚ ኢሉ እንከሎ ኣብዚ ሰዓት እዚ ኣብ ክልል ኣምሓራ ፍርቂ ሚልዮን ዝኾኑ ተፈናቐልቲ ብመንግስቲ ትኽልልን በቲ ሕብረተሰብን ይናበዩ ከም ዘለው ኣቶ ግዛቸው ገሊጹ ኣሎ። ካብ ዝምልክቶም ወከልቲ ክልላዊ መንግስቲ ትግራይ እንድሕር ግብረ መልሲ ረኺብና ክነቕርበልኩም ኢና። ናጽነት ትግራይ ዝተባህለ ኣብ ክልል ትግራይ ዝንቀሳቐስ ውድብ ጉዳይ ትግራይ ብሓደ ኣካል ጥራይ ዝውስን ስለ ዘይኮነ ንኩሎም ዝምልከቶም ኣካላት ብዝሓቆፈ መንገዲ ክስራሕ ይግባእ ኢሉ። እቲ ውድብ ኣብ እዋናዊ ጉዳይ ኣመልኪቱ መግለጺ ኣውፅየሉ ይብል ናይ መቐለ ወኪልና ሙልጌታ ኣጽብሓ። ውድብ ናጽነት ትግራይ ውናት ሎሙዓንቲ ኣብ ዘውፅኦ ናይ ጽሑፍ መግለጺ ኣብ ልዕሊ ህዝቢ ትግራይ ዘርኢ ናይ ምጽናት ተግባር ተፈጺሙ ኢሉ በዚ ድማ ንምግላጹ ዘጸግም ግፍዕታት ኣብ ልዕሊ ህዝቢ ተገይሩ እዩ ብምባል ኣፍሊጡ እዩ። ህዝቢ ትግራይ ነዚ ብምምካት ዓወት የመዝግበሎ ዝበለ ውድብ ናጽነት ትግራይ እዚ ቃልሲ ህዝቢ ድማ ነጻን ሉዓላዊትን ሃገረ ትግራይ ክሳብ ትህነጽ ክቕጽል ይግባእ ኢሉ ኣብዚ ሕዚ እዋን ህዝቢ በለጸኛታት ከርሕቆም ይግባእ ድማ ብምባል ገሊጹ እትውድብ እዚ መግለጺ መንግስቲ ፌደራል ኣካል ተሸባሪ ጉጅለ ንዝብሎም ሓይልታት ትግራይ ሓይልታት ምክልኻል ትግራይ እናበለ ይጽውዖም። እዞም ተዋጋእቲ ድማ ብፖለቲካዊ ውድቀት ከይተዳህለሉ ንትግራይ ካብ ጥፍኣት ኣድሒኖማ ክብል ገሊጾሎም ንመንግስቲ ትግራይ ኢሉ ኣብ ዘሕለፎ መልእኽቲ ድማ ጉዳይ ትግራይ ብሓደ ኣካል ዘይውሰን ብምዃኑ ኩሉ ብዘሳተፈ መንገዲ ክስራሕ ይግባእ ኢሉ እቲ ውድብ ቅድሚ ሕዚ ኣብ ትግራይ ኣብ ዝተፈላለዩ ጉዳያት ጠመተ ገይሩ ዝሰርሕ ካብ ውድባት ኣባላት ሰራዊት ሲቪክ ማሕበራትን ካልኦት ዝምልከቶም ኣካላትን ዘተውጻጹ ናይ ስግግር ጉባኤ ብመንግስቲ ትክልል ክጣየሽ ጻውዒት ኣቕሪቡ ነይሩ። እዚ ተግባራዊ ተዘይኮይኑ ድማ ብትሪ ክቃለስ ኢሉ ውድብ ናጽነት ትግራይ ኣብ መግለጺ ንድምፂ ኣሜሪካ ሙልጌታ ጽብሃ መቐለም። ንልዕሊ 7 ሰሙናት ኣብ ኣዋሽ ሰባት ተኣሲሮም ዝጸንሑ ጋዜጠኛታት ኢትዮ ፎረምን ኣውሎ ሚድያን ተፈቲሖም። ያየሰው ሽመልስ፣ ኣበበ ባዩን
ካብ ኢትዮ ሚድያ በቃሉ አላምረውን ፋኒኤል ክንፉን ካብ አውሎ ሚድያ 5,000 ቅርሺ ወሐስ አትሒዞም ከም ዝተፈትሑ እቲ ዜና ጠቂሱ ብዘይካዚ 10 ሰራሕተኛታት አውሎ ሚድያ ቅድሚ 10 መዓልታት ከም ዝተፈትሑ ቪኦኤ አረጋጊጸሎ ምንጪ ቁጠባ ሕወሓት ኮይኖም ኣብ ምግልጋል ነይሮም ዝተባሃሉ 117 ትካላት ንግድን መንበረ አባይትን ከም ዝዓፀወ ፖሊስ ፌደራል ሎም አፍሊጡ እቲ ስጉምቲ ብፖሊስ ዝተወስደ ኣብ ጭብጢ ተመስሪቱን ካብ ቤት ፍርዲ ብመሰረት ዝተዋሃቦ ትእዛዝ ከም ዝኾነን ዳይሬክተር ርክባት ፌደራል ፖሊስ አቶ ጀላን ዓብዲ ንቪኦኤ ገሊጹ ዝተፈላለዩ ወገናት ግና ትካላት ንግዲ ዝተዓፀውሉ አገባብ መንነት መሰረት ስለ ዝገበረ እዩ ንዝብል አቶ ጀላን ነፂጉዎ ኣብ ወፃኢ ሃገራት ኮይኖም ንዶላር ብኮንትራባንድ እናኣከቡ ንሕወሓት መሸመቲ ኣፅዋሪ ይልግሱ ኣለዉ ንዝበሎም ውልቀ ሰባት ኣብ ትሕቲ ቁፅፅር ንምውዓል ምስ ኢንተርፖል ይስራሕ ከም ዘለውን ጠቂሶሎ ይብል ኬነዲ ኣባተ ዝረኣኾ ሪፖርት ፕሬዚደንት ባይደን ኣሜሪካውያን ሳልሳይ መበራትዒ መድሓኒት ክኽተው ምዃኖም ኣፍሊጦም ኣስታት ፍርቂ ካብ ኣሜሪካውያን አንጻር ኮቪድ-19 ተኸቲቦምሉ ኣብ ዘለውሉ እዋን ብምሕዳር ባይደን ንሳልሳይ መበራትዒ ክታበት ከም ዝወሃብ ትማል ረቡዕ ዓውዮም እዮም ብመሰረት ካብ ቤት ጽሕፈቶም ዝወፅ ሓበሬታ እቲ ሳልሳይ ክታበት ድሕሪ 8 ኣዋርሕ ንኻልኣይ ግዜ ዝወሃብ እዩ ባይደን ከም ዝበሉ 8 months after your second shot get a booster shot these booster shots are free 8 ኣዋርሕ ድሕሪ ምርካብ ካልኣይ መርፍእ ሳልሳይ መበራትዒ ክታበት ውሰዱ እቲ ክታበት ምናጻ እዩ ዝወሃብ ኣስታት 80,000 ማእከላት ክታበት ኣለዋ ኣብ ሓንቲ ካብኣተን ኬድኩም ተኸተው ቀሊል እዩ በሉ ፕሬዚደንት ባይደን ክታበት እቲ ዝወሓሰ መከላኸሊ ኮቪድ-19 ዳ ይኹን እምበር ብሰንኪ ብዙሓት ዘርእይዎ ዘሎ ምዕጢጣይ መጠን ሞትን ሕማምን ከይገድድ ስጋኣት ከም ዘሎ ዶክተር ቬቤክ ሞርፊ ስክፍትኡ ገሊጹ ኣሎ በመንነቶም እናተፈለዩ ተወለድ ትግራይ ይእሰሩ ኣብያተ ንግድታቶም ይዕፀው ኣለዉ ይብል ሂውማን ራይትስ ዋች ትማሊ ኣብ ዘውፅኦ ሪፖርት ካብ ዝሓለፈ መወዳእታ ወርሒ ሰነ ጀሚሩ ኣብ አዲስ አበባ ብዘይ ሕጋዊ መንገዲ ተኣሲሮም እዮም ንዝበሎም ተወለድ ትግራይ ኣበይ ከም ዝርከቡ ክፍልጥ ምስተኸሰስሉ ገበን ጭቡጥ ሓበሬታ ዘይተረኽበሎም ድማ ክፈትሑን ኣተሓሕዛ ኣድልዎ ጠጠው ክብል ንሰበስልጣናት ኢትዮጵያ ምሕታቱ እቲ ሪፖርት ወሲኹ ሓቢሩሎ ሰራፍ ሳየ ከተቕርበ Human Rights Watch ናይሮቢ ካብ ዝርከብ ጨንፈር ቤት ጽሕፈት ቀርና ኣፍሪቃ ኣብ ዝዘርግሖ ሪፖርቱ ኣብ ሰሜን ኢትዮጵያ ክልል ትግራይ ን8 ኣዋርሒ ዝተኻየደ ኩናት ስዒቡ 21 ሰነ 2013 ዓመተ ምህረት ሓይልታት መንግስቲ ነቲ ከባቢ ገዲፎም ክወፁ ከለው ሓይልታት ትግራይ ነቲ ከባቢ መሊሶም ተቆጻጺሮሞ ብቕልጡፍ ድማ ናብ ክልላት ኣምሓራን ዓፋርን በመድፈኦም በዝሒ ዘለዎ ህዝቢ ተፈናቂሉ እዩ ካብቲ እዋን ጀሚሩ ኣብ አዲስ አበባ ኣብ ልዕሊ ተወለድቲ ትግራይ ብሓይልታት ጸጥታ መንግስቲ ዝውሰዱ ዘለዎ ሓያሎ ጥሕሰት ሰብኣዊ መሰላት ተጋዲዱ ይርከብ ክብል ይኸስስ ሓይልታት ጸጥታ ኢትዮጵያ ኣብ ዝሓለፉ ውሕዳት ሰሙናት ኣብ አዲስ አበባን ተወለድቲ ትግራይ ብዘይ ሕጋዊ መገዲ ኣሲሮም ኣበይ ከም ዝርከቡ ንኸይፍለጡን ገይሮም ዝበላ ኣብቲ ትካል ንዳይሬክተር ፕሮግራም ኣፍሪካ ላትሻባድር ጠቂሱ ኣብቲ ትማሊ ዘውፅኦ ሪፖርቱ መንግስቲ ኣብ ልዕሊ ተወለድቲ ትግራይ ንመንነቶም ምኽንያት ዝገበረ ዘየድሊ ጥርጣረ ዝመበገሲኡ ዕላማ ዝኾኑሉ ኣሰራርሓ ብቕልጡፍ ጠጠው ክብል ተኣሲሮም ዝርከቡ ኩሎም ዘለውሉ ኩነታት ከፍልጥን መሰል ግዳያት እትስጉምቲ ንዝኾኑ ውልቀ ሰባት ድማ ከኽብር ይግባእ ምባለን ሓቢሩ ቅድም ክብል ተኣሲሮም ጸኒሖም ዝተፈትሑን ኣብዚ ሕዚ እዋን ኣብ ቤት ማእሰርቲ ዝርከቡን ካልኦትን ሓዊሱ ካብ ዝሓለፈ ወርሒ ሓምለ ስጋ ብዝሒዝናዮ ንርከብ ወርሒ ነሓሰ ምስ 8 ተወለድቲ ትግራይ ብስልኪ ቃለ መሕተት ምክያዱ ሂውማን ራይትስ ዎች ኣብቲ ሪፖርቱ ጸብጺቡ እዩ ብተወሳኺ 4 ወነንቲ ኣብያተ ንግዲ ተወለድቲ ትግራይን 25 ስድራ ተኣሰርቲ መሰኻኽርን ጠበቓታቶምን ምዝርራቡ ኣብቲ ሪፖርቱ ገሊጹ እዩ ነቲ ጉዳይ ዝምልከቱ ሰነዳት ፖሊስን ቤት ፍርድን መርሚረ እየ ዝበለ ሪፖርት ሂውማን ራይትስ ዎች 5 ነሓሰ 2013 ዓመተ ምህረት እቲ ጉዳይ በፂሕዎ ዝርከብ ብርኪ መርመራ ዝሕብርን ተወሳኺ ሓበሬታን እንተሃልዩ ዝሓትት መልእኽቲ ኢሜይል ንላዕለዋይ ዓቃቢ ሕጊ ኢትዮጵያ ጌድዎን ጢሞቴዎስ ምልኣኹን ይኹን እምበር ስጋብ ሕዚ መልሲ ከም ዘይረኸበ ይሕብር
أما فارق ور حملة كوميشن بوليس أديس أبا جيتو أرقاو لعل 300 تولدت تجراي بارلما إثيوبيا أبز حلف ورح جنبت الشبار خبل نزبينو حوحات حاجة زي جبريهم بزبل تأرتيرهم مرمرا يقبر اللهم على خبلو بمرة خبت مع كانت مزرابهم زخ خرأت ريبورت لعلواي عقاب حق إثيوبيا بوجنهم سلامويان سباتنا حدقة 5 يساطحون مرة خبت مع كانت تزاربهم نيروم يوم يخون امبر هيومان رايس واتش زقبرو مرمرا 5 رقاقز اوغن مبزحتهم تأثرتي مننتهم مسارت زقبر سقومتي مسل كبل وقيسوم حيلتات صدتا كاب كافتيرياتاتن اب كالوت سبات ببزح زقبلون بوتاتات تطو كم زبلوهم ورقات مننت بمحتات مننت اتوم سبات كم زرقاقزون منبر أبايتومن أبيات عيوتاتومون بزي ناي بيت فردي تأزاز كم زفتش مسخاخر نجيروم نيفل هيومان رايتس واتش أب تبركز زبالو زرزرات مرمراز حزا ريبورتو نما أسرتي أب أولو ميديان إتيو فورومن زتبهلو أب يوتيوب زنطفو فورمات ميديا زسرحون أكتيفيستاتن حانتي سرحتن يامت أخاخب حاجزن كم أون معشاق عبيتنا أشتن تكالات النقد حويسو تفتصيمون زبالوهم تحساس سب أو مسل تأثرتي كابزر كابلو خبابي بحبوق بسلكي 5 زراربهم نسدرات أثرتون أزراريبو أبت ريبورتو زسفورا حبريتا مززامو قليتو إذا خمزيلون نهالو أب كل التقراي مسكزياو ممحدار تسارحو نيركم تباهيلهم بحالتات حوحات تقاتيلهم بزعباز تباهل تولت تقراي ملكيتوغن أت ريبورت زبالو يلن جودمز أمريكا يوم سعيو زغرم صبصاب قدام 21 حسا أهقراو معلت زخري نقدات قبر شبرايو حماق قدام خوين خاء إذا معلتي أب هيوات اتهم مستروف إسلاماوي كوجل زواقو زلو بوركيناويان عبي أقداس نتارلوا قوبو غاز تواهله زي ما خسواو تكال كاء نسدرابيت قداي قبر شبراك حق الزفتنيو بزعباز تكال هنري ويلكينز وقاعد يقول نزل أخو صبصاب أبراهام تسفل والترجمة ولو تولدول لقبريل كعربيو بسنكتي أب كلتشحن 15 زجمرة كينات 1.3 مليون بركناويان كاب منبراتهم كما زابلو خلو لعلي 6,000 قاتلهم بزحات أبالات مكلخار بركنا فاسو أبتي مثال قاعدان داعشين متأثار زلو وجلة أبستخايدة كينات قاتلهم يوم لوريتا البودو بعل انداء أبتي كينات زخفلت زيقايام بعال بيتا بأشبرتي أبسا قبرة متكعتيو أب كتما أربينا تقاتلون أب تقوان قوالهم قنا قربا ورحت رايحة جيرانيران حياوين فقارن قنكا حفارمو أزي عتب سمنبارو لوريتا بزعباس تقتل بعال بيتا تزارب زي مخصباوي تكال جو باغا مبارك نخم بعال لوريتا زا أمسلا أب كوينات أنصار قبل شبرا مقرب سأنا زحجز تكاليوم أكادت إتي زحلف لكاتي استمسرت تكال فاديما كامبو نأقداس النتو أمل كتا كمزتبل Ce programme apprend aux femmes à pêcher. زمدب عسى مقرب زي كونس أقباب أقفف عسى إزمهر نأديتات أحيلو دما نفسا سرقنن كآليا يحجز العلماء أبتهاجر نقديات قبل شبرا زحجز نايدقف أهادو مقام يتبل فاديما كامبوم أب حبرات هاجرات حلافيت مكتتال موحاس مسالات قديات قبل شبرا زخونت فانيولوني إلن نبيتسب قديات قبل شبرا بزوحت أقامات كم زقوانفهم تزارب So we get a lot of good wishes on victims of terrorism. دحرمت كعتي شبرا بزوحنا يدقافن مثلنا عين ملأختي نقبلنا إذي قبل علي قديات بحلف دما صوبوتن سأنا آنستيزولو حاليوت زرئينا دا أيخون نمبر شوبوتن تكبراون أقباب كنفت رأدلاي وتبل فانيولاني بحاجز تكال جو باغا أبتكال إنشرانس كم تلمدن تسرح زلا لوريتا أبتتكال بملء جزية قطرة نفسان قوالان كتكئل تتسفوم كاب مسكرة تحيزو زي مخصباوي تكال جو باغا صوبوتن أبو تدرنا نستقتلو أنستي بفولي علمو مدابات كسرع مغانو يملكت. This program has come to you from the Voice of America, Washington. سمعتنا تكتاتل وزر لكم كواشنطن دي سي محلالف زلو راديو دمز أمريكا يو ناب سرع مدبنا كاليدسكوب كسكركم تولد ولد قبل كأطليو كمي كنيهم عدماتك إحسلمي كنيات أشندايو أب إثيوبيان إرتران زفلت أب كل تقراي بفلاي زيادة زدمق بحلاوي كنيات لومي كاب ألنفسها كاب مقالق سمعنا دحريهم نهبوب من إساي سنتباب بهر النارا محمود محمد آقار برهان برهي أب أسمرا رخيبو وزراري بورلو
ብኣሸንዳ ክንጅምር አሸንዳ ለበዘበን በምክንያት ኩናት ከም ትልሙድ ብድምቀት ከም ዘይበዓል ሓላፊት ቢሮን ባህልን ቱሪዝምን ትግራይ ወይዘሮ ብርክት ገብረመድህን ሓቢረን ወይዘሮ ብርክት ገብረመድህን በዓል አሸንዳ በዓመቱ ዝበዓለሉ ምክንያት ብምራህ ወግዕን ጀሚራን ያው ክብረ በዓል አሸንዳ ክንርኢ ተለና ብዙሓት ተመራመርትን ወለድን ከም ዝልዎ ሃይማኖታውን ባህላውን ትሕዝቶታት ኣለዎ ቶም ሃይማኖታዊ ትሕዝቶታት ናይ ባዕሎም መግስታት ብርክት ዝበለ የቕርቡ እዮም እቲ ባህላዊ ትሕዝቶታት እውን ተመሳሊ ከምቲ ንሪኦ ኩሉ ግዜ ደቂ ኣንስትዮ ወቂበን ማዕሪገን ዝተፈላለዩ ምንቅስቃሳት ተዓጅቦም ብባህላዊ ዜማታትን ዝተፈላለዩ ኩነታትን ዘቕርብኦም ብዙሓት ባህላዊ ትሕዝቶታት በብኸባቢኡ ዝተፈላለዩ ብጣዕሚ መሰጥትን ሰሓብትን ትሕዝቶታት ዝቐርብሉ ባህላዊ በዓልና እዩ እቲ ናይ ሃይማኖታዊ ከዓ ንሃይማኖት ቦታት ክንገድፈሉ ግርም ከም ዝፍለጥ በብዓመቱ ናብ ባዕልና መፂና ኢና ነዊሕ ዘበን ሞስኪ ወላቶም ናይ ዝሓለፉ ናይ ቀረባ ግዜታት ርኢና አሸንዳ ንትግራይ እንታይ ፋይዳ ኣለዎ? ያው አሸንዳ ንትግራይ ሓደ ካብቶም ለቱሪስት መስሕብነት ክውዕሉ ዝኽእሉ ባህላዊ ትሕዝቶታት ሓደ ዓብዪ ግንባር ቀደም ክጥቀስ ዝኽእል ባህላውን ሃይማኖታውን በዓልና እዩ እዚ ንምንታይ ይጠቕመና ዝኽእል ንምንታይ ክረብሐና ዝኽእል እንተይልና ሓደ ለቱሪስት መስሕብነት እውን ዝለዓለ ፋይዳ ኣለዎ ማለት እዩ ቱሪስት ናይ ውሽጢ ዓዲ ክኸውን ይኽእል እዩ ናይ ወፃኢ እውን ክኸውን ይኽእል እዩ ናይ ወፃኢ ተይልና ምስ ናይ ወፃኢ ሸርፊ ብምትሓዝ እውን ብዙሓት ቱሪስታት መፂኦም ዝለዓለ ናይ ኢኮኖሚያዊ ረብሓ እውን ክንረኽበሉ ንኽእል ዓውዲ ዘርፊ እዩ ሓደ ባህላዊ ክብረ በዓል እቲ ናይ ውሽጢ ዓዲ ቱሪስት እውን ሰፋሕቲ ናይ ኢኮኖሚያዊ ምንቅስቃስ ክየደሉ እዩ ኣብ ክብረ በዓል አሸንዳ ክንርኢ ተለና ብዙሓት ናይ ኢደ ጥበብ ስራሕቲ ኣብ ዕዳጋ ዝውዕልሉ እዮም ካብዚ ዝረኽብዎ ናይ ኢደ ጥበብ ሰራሕተኛታት ብሽያጭ ይኹን ብዝተፈላለየ መንገዲ ናይ ባዕሉ ረብሓ ኣለዎ ካልኦት እቲ ናይ ደቂ ኣንስትዮ መመላኽዕ ክጥቀማሎም ዝኽእላ ብዙሓት ነገራት እውን ብኡ መልክዕ ማለት እዩ ዝሽያጥ ውዒሎም ኣብኡ እቲ ማሕበረሰብ ብዙሕ ነገራት ክጥቀመሉ ዝኽእል እዩ ብዓይኒ ኢኮኖሚ እውን ተርኢና ስለዚ ብዓይኒ ኢኮኖሚያዊ ረብሓ ክንሪኦ ተለና ብዓይኒ ናይቲ ህዝቢ ማሕበራዊ ርክብ ክንሪኦ ተለና እውን ብዙሓት ካብ ዝደርፎኦም ደርፍታት እውን ስሳትን ላተወዳደሳ ናይቲ ማሕበረሰብ ካብ ወለዶ ናብ ወለዶ ክሓልፉ ዝኽእሉ ባህላዊ ደርፍታት ክኾኑ ይኽእሉ እዮም ካልኦት ብዙሓት ነገራት ጠቐምቲ ነገራት ዘለዎን ካብቲ ጥቕምታቱ ተበጊስና እውን ብዓለም ደረጃ እውን ተፈላጥነት ክህልዎ ብዙሓት ስራሕቲ ላተሰርሑ መፂኦም እዮም በዚ ደረጃ እዚ ትኩረት ይብና ኢና ንኽብሮ ነርና ቅድሚ ህዚ ግርም ናይ ሎም ዓመት 16 ነሓሰ ቀጻሊ ሰንበት እሞ እስኪ ከመይ ክበዓል ዝሕሰብ ዘሎ እንታይ ተመደበ መደብ ኣለዎ? ያው ከምቲ ኩላትና ንፈልጦ ሎም ዓመት ገጢሙና ዘሎ ሓደጋ ግልጽ እዩ ያው እቲ ሓደጋ ኣብ ልዕሊ ህዝቢ ትግራይ ዝበፅሐ በደልን ኪሳራን ከምቲ ኩላትና ንፈልጦ ኣብ ታሪክ ዓለም እውን ተራእዩ ዘይፈልጥ ብርሰትን ሓደጋን ይበፅሕና ዘሎ እዚ ኣብ ኩናት ኢና ዘለና ኣብ ኩናት ስለ ዘለና ሙሉእ ቀልብና እቲ ኩናት ንምዕዋት ኢና ክንሰርሕ ዘለና ማለት እዩ ሓንቲ ደቂቃ እውን ትኾነ ኣብ ካሊእ ቀልብኻ ተይገበርካ እቲ ኩናት ንምዕዋት ምስራሕ ስለ ዘድሊ ንሕና እውን እቲ ኩናት እስካብ ዝዕወት ባህልና ዝላብል ከደና የብሉ ሎም ዓመት ክንገብሮ ዝግበአና ብስም ክብረ በዓል አሸንዳ እውን ዝተፈላለዩ ስራሕቲ ንጥፈታት ክንሰርሕ ንኽእል ኢና ከምቲ ናይ ቅድሚ ሕዚ ንገብሮ ዝነበርና ተኣኪብና እቲ ባህላዊ ትሕዝቶታትን ትውፊታትን ምፅዋትን ካሊእ እንተይኮነ ልኡ ማእኸል ጌርና እውን ብዙሓት ስራሕቲ ጎኒ ማእኸል ኣብ ጎኒ ምክልኻል ሰራዊት ትግራይ ኮይና እውን ናይ ደጀን ስራሕቲ ክንሰርሕ ንኽእል ኢና ናይ ግንባር ስራሕቲ ደቂ ኣንስትዮ ትግራይ እውን ኣብቲ ቃል ሰብ ግንባር ተሳቲፈን ብስም አሸንዳ እውን ያው ተጸላኢ ሓመድ ድበከ እትዋ ይኽእላ እየን እሞ ብዙሓት መበገሲታት ብምግባር ሎም ዓመት አሸንዳ ከምቲ ልሙድ ክነኽብሮ ኣይከኣልናን ብምንረታ መወዳእታ ንቆልዑ አሸንዳ ካብ ዝለዓልና ወፃኢ ተሃልዩ ከተመሓላልፍዮ ዘሊ መልእኽቲ ያው ደቂ ኣንስትዮ ትግራይ ተሸንዳ ብፍላይ ንደቂ ኣንስትዮ ፍሉይ ክብርን ፍሉይ መልእኽትን ስለ ዘሎ አሸንዳ ሎም ዓመት አሸንዳ ይንኽብርን ክንብል ተለና ርእስና ድኒና ተሰሚዕና ተይኮና ሓሪና ማለት ተባህልና እውን ከም ዘሎ ስታዊስና ሓሪና ብዙሓት ደቂ ኣንስትዮ ሓትና ተደፊረን እየን ብዙሕ ክፍዒ በፂሕና እዩ ኣዶ ክትክእሎ ዘይትኽእል ናይ ትግራይ ኣዶ ኮይና እምበር ብዙሓት ፀገማት በፂሖምና እዮም እዚ ግን ላሕራ ንቐይርና ከምቲ ናይ ቅድሚ ህዝቢ እውን ንገብሮ ዘለና በቲ ክብረ በዓል ምክንያት ብምግባር ከይተሰኮና ሓሪነን ህዝቢ እውን ደጋጊሙ ክሕልፎ ዝኽእል መልእኽቲ ብዝበፅሐና በደል ከይተሰኮና ልቅድሚት ንመርሽ هذون صلاتنا كسعر يوم أجخن إنكو عبسحنا لعمتها خاء أدميقنا خفت زنبر أبريخنا خمنو على خاء سو ملؤ تسفائنا وزارة بركة جارو مدينة ذهبان مبري عزيز مسكن كم زفلت بعد عشان داخل تشحن 10 عام تمرتون بمخنيات فيروس كورونا عبد جزاهم تبع عليه يذكر عالم فسا نريد في أمريكا قام عليه خلينا أعلم قاعدة حكا سمعنا رحوس أشندا كنحلف ناب أسمرام سنة بباوي محمود محمد
ኣጋር ዝብል ቅጽል ስም ዘለዎ እዩ ኣብ 1982 ኣብ ዞባ ጋሽ ባርካ ኣብ ከባቢ ቢሻ እትርከብ ኣዳራት ኣብ ትበሃል ንእሽቶ ዓዲ ተወሊዱ ኣብ ቡቆ ከባቢ ኣውጋሮ ዝዓበየ እዩ ኣብ መድረኽ ብዘርእዮ ውዑይን ሰሓብን እንቅስቃስ ዝልለ ስነጥባዊ ኣጋር ባህሊ ብሔረ ናራ ኣብ ምልላይ ዓብዪ ኣበርክቶ ዝገብር ዘሎን ብህዝቢ ጽቡቕ ተቐባልነት ዝረኸበን ድምፃውን ተላሃየን እዩ ብርሃነ በርሀ እዩ ኣዘራሪቦ ስነጥበባዊ ኣጋር ንኣጀማምራ ስነጥበባዊ ህይወቱ ብዝሃቦ መብርሂ ይጅምር أصلاً بلك دليتات نيرني وورطات تبعدي منشيات صوتوا كمو مسومي صوت نيري لهذا جند كنيسة خمسة كدر فان كلها كوفيلة مساعدة نسمي نيري يفتي خانير بتامي هنجي خاو أبزي أبصراويت كله ما هاي الجبيجا جرافس أو كل أنتم بهرات نسترخبوا نارا نزفلهم سب نستعين نعاقر خمسة كبر إلهمني صويامني درفي أدم فايتا أمر ناتو درفي أبزني تنهيو هجوم إذا هجوم dari saya mana sih? Dah hujung mendarafku. Coba aku kalau naik botolnya karena aku kalau naik brigade, kau ab naik gumbar tu sahih mana sih? Kapti hairisat mana sih? Ab naik gumbar ka ab makalah easy. Servis sih nabar. Ujillah bahali igri makal. Ab ujillah bahali igri makal ane hakahash. Tehti dorong kalau home sih. Walau hanti afluto aina beranin. Gen nufaat musiknya saat darafti kembal terus urut arbaa Yosef. Kalau tun Allah nufaat musiknya saat kana. Tani homni handu kone derajah hibomni nahi mana sih? Bilib دمسكونهم تمرتون أين برنامج بزح حلقات التغيير لي أبتي وجلب هالإجر ما خل ولا بتي حفشة وجنبار ولا أبتك سيد أوفيسات نتريها معنا. أنا يفعل ما زدرف كأدر في أين تتغون على مدرخ. إتى أبدفع كله زدرف كأدر في نسانا أمر فايدة هجوم هجومنا كلنا حاول كوسو وهنجن وشباب كرو مننجن غجري سننجن. زادر في ذا أبدفعون إذننا هزي إرترا الله بفلكا بهرنا فلت تدرفنا يا أبدفعون كم بقص قلنا باينا بقص تلون مجنان أيقونان كاو وارسايد قبالي هدري تفل درفي ودلي مدد كانما كمودونغو كموفورا ودلي مدد ساوكتم كربانغو باي هانينجن وارساي فارسلي إنكا وارساي فارسلي لغو دركم نينم ngo tarbe wosigu ngo bauta finisum adangala hadagen ezyaw temar ezyana keza wali gidman zay magere ezyaw te khawul ezya hizha ab gujille bahali igre mahal musmusaha dadar tja klipt gizya tasriha መጀመሪያ ሳይኮምቦስ ገረም ab madabat zuh ده المغرب عندنا ها مزيكات كم منفعتهم أنا أقدر زيادة في ريميكس كنقبل طيب ما ريميكس بلو ها ده أقدر هذا يوم بكاو فولي كا سري همو تبغى كده زيادة كندا يزخنا درفتات أدالي خالها فولي بكليب زدال خايو تلي خال توصلنا أبوشتي جوجل بهالي إجر مخل عندها تأذبس يسرح سريانة كاب كلتشة كسب كلتشان أصل شاطئ مصوم نره كاو هذا أبغى جل بحال والتا أبغى تترنيفه أنت دي حسيس هجن ميتي سي إتجاي كل بعلات الله بفلوها بولكي فلا ودر في نمنسيات نمر عائل كتدال ودر فيتات بفيديو كليب كفلوي نقرات إذا كليبات جورو لسبات مستهدرات ناجزة أكل خنقول جزء نوع نمبر بلي مسكون معنا ولا حد أنفذنا بنتن سلاح تاكد ما يتكليب ده بحر دبي بمنسر زينات سريعة بينام بمنات بيس مكيل ماسولا زيوم تراجم مسمينستر زينا بجابا بحريات قلتها أو خدنا في رزبة كليب ملي ذا كليب صبح خدت لي بيده هيرو أنا حالمي ده حنت سلمت تبل نحنت فتوى نور ولا أنا أيوة حكينا زانتا سلمت تادر فيه خنا ركم ما زانتا حجي نخالف معلش سلمت قوال بارون تيا أتي هذينا نتيتو نسيس كتام بارون تو تربتاي حلمتا دهاي مسمالي كرم سيجيشينا جم واسما كربا إنكالي بركا دنگر شول كمبا بارون تو دنگر هبش كمبا إنكا أوتم بينانا يا إنكا سار هركانا كبتا واسما هنتيكم أتبلي وادا كرتيتو بال على مرحبا ملس ندي سريها تاكليب لك أفتح خوابينا يتا تغمريدنا يدا أقوال أفتح خوابي خيدنا ينا سرينا لك أفتح خانشيلة تاتو
تحقني زانتا زخونت أبا فنتي شاطر زخونة كربلواني جي إذا كل سرحات أنا هجي بزي كلام أقارب علي دي سرح خودي كونس أبناء كليباتن أبناء زي كله تحسته كباين علي زخون أرتيست له بومي حكي بحفشة قلت من زمان أسرحات كاماني زي حق زكاة تتصرح عينة درفتاتك أبنتاي زي تقوري حقراو بزه دريفي حقراو درفي أبناء درست بالي كقرب فتني زبده زي ما تات أب حلاوين دي تجاني زبده درفتات كم تدركها أب حقراوي كاو فقراوي بحلاو كم زناي مرا حقرها قد ما هجي أنا أب دهرتي مجمع بعلي مالتي مس داود آدم أبشوش بزه قد مسر هنا عمرنا آدم فايد عمر مسوون سرها سريه مسمع محمود موسى ود موسى قد مدات ممر إسحاق يوسف أستاذ فكي محمد فكي أب زيما أنا ولا يقبر إندي يمانا إيدي حكاش أب زيما سات ناتي أتبرهنا ووالد بلينيو كاوجن توماس مدهاني موسى ود السودان حنتي وناندلي تقول هرمت ناينارا نحنا ما بقتنا ذا وناندلي ما بقتنا نارا ماتي وناندلي إشي بدابي وناندلا شي بدا إذا وناندلي شي بدوبي كبدأ تخينيرا فركيرجي ده صنعو كمبركيرجي ورك صنعو وناندلي شي بدوبي نحزي هذا إيسا ود غير إيسا إذا زي ما كمزان الله مسؤولكو نحزبيو نتاكن قبرنا خير مسؤولكو متيو أب استديو ماتي مستوماس مدهاني سرستين خوفنا وناندلي إشي بدابي وناندلا شي بدا إذا بخمسة خير دايلني بخمسة كيايروا تا زيما جزا زيما زيها نحزبيو كم زي أرنجز قبرنا إيسا ود غير ምናልባት እስኪ ኣብቲ ደርፍታት ተሪኦ ትልሂት ምንቅስቃሳት ንሰብ ሰሓቢ እሞ ካብ ምንታይ እስከ ሕርመታት ናይ ናራ ሓፈሻዊ ኣብ ዘውልከይ ኣብ ደም ስራውና ዛኣቶይ ሕጂ ወኒ ናይ ነፍስኻ ወይ ካ ተሆ ወይ በቃ ይዝብል ኣኔ መዞሃ ኮለ አይነት ህማም አለን እኔ በቃ ያቶኒ በቃ ሳዋ ማርወዳኑ ሳዋ ሀባንዳኑ ሳዋ ሶላዳኑ የዮ መንገና ታንከምኩ يغنيلنا برهانة سمعتنا إذا مدب أيتودن كلا كفالو بزعبا هرمتات بهير نارا اللبا بسان كال انحيزنا لكم كن قربينا نايلو محفشاو مدبنا دما أبزازنا لنا بروح مشهد